ናይ ውጭ ዜና። ሕዝለ ዓይንኺ ድሓመድ ላተባባላድናይ ኣመሪካ ሩስያ እዩ። ዶናልድ ትራምፕ ንኣመሪካ ፕሬዚዳንት ዝኾኑ ዶናልድ ትራምፕ ንቻይና ሕደግዳ ኣብ ድንበረይ ኣይትብፅሒ እንድሕር ይኾነ ማዕቀብ ካብ ምግባር ንድሓር ኣይብል ይብለኩና እዩ። ይኹን ደኣኒ ዶናልድ ትራምፕ ከምኡ ተወለ ቻይና ዓይነይ ምጭምጫሙ ኣይትርእይ ስራሐይ እቲ የለለ ይብለና። ኣብኣ ተኸትላ ካልኣይ ሰሜን ኮርያ ኣነ ንዓኺ ክሕብረልኺ እየ ካብ ወኽኪ ቻይና እስኺ ግን ድሓር ላበኺ ኢልነኺ የባህሪ ሰላጤዎች ሊበለ ቢቢሲ ካልኣይ። ሕዚ ኣመሪካ ስራሕ ጥራሕ እያ የብላይ። ይኹን ደኣኒ ጡንቻ ኣፈርቲ ማለትና ብኢኮኖሚዋ ተሓግዛ ካልኣይ ንኹልና ትቁስጥረና እያ። ስለዚ እጂ ጓንቲ ኮይና ኢና ንኣመሪካ እናጥፍእ ድወልና ሰሜን ኮርያ መፈንድእዋ እናድነዎም ምሳኤ። ሕዚ ካልኣይ ንቻይና ሓገዞም ጠጠው ኣቦሊ ካተባህለ ጸኒሑኖ። ዘገባኡ ናብ ቢቢሲ እዩ። ዜና ኢኮኖሚ ቢዝነስ። ኣብ ዓድና ኣውደ ዓመት ብድመጾ ቁጽሪ ላኽወር ድንሆይ ነጋዴታት ብዳኽወሩ ቁጽሪ እሳቶም ኣምዶ ይኸብሩ ዋና ሓላፎም 100 ቅርሺ ትናግሩ። 100 ቅርሺ ሓሳቡ ትዝርዝርሎ። ኣነ ቅድሚ ሕዚ ትዘዝረይ ትመንዝረይ ሰለስተ ኣርባዕተ ጣሊ ዓደግኩ ኣምዶ ይነበርኩ። ሕዚ ግን ሽምበንያ ሰለስተ ኣርባዕተ ክዕድግ ምስ መሓዝተይ ትጋጭየ እሽኻ፣ ህንደይ ሸዓሸይ ትቆጽራ ኢዱ ሓንቲ ጣል ድኾን ለኹሉ መረሮ ታቕርቡና። ይኹን ደኣ እሱ ዝጉሉ ትናገር እንደ 100 ቅርሺ እስኻ ደፉ እዩ። ትሕተኡ ድግነይ 50 ቅርሺ 10 ቅርሺ ይለለ። እስኻ ግፍዐኛ ኢኻ፣ እስኻስ 100 ተብለ ካልኦት ካብርለኻ። ንሕና ግን ቃደም ህንደይ ጎታተይ ዓተሪ ብከሽከሽ ላተሸመተልና ድነበረ፣ ሕዚ ግን ትሕቲ ሰብ ኮይና ቁልሙም ብልና ድባጃጅ ኮይና ቃርና ነናውሎምና እዩ። ዜና ኢኮኖሚ ትቕጥል ኣለኹ ካልኣይ። ኣብዚ ድማ ናይ ትራንስፖርት ኣገልግሎት ዘሎ ኣቲ ኣለኹ። ናይ ትራንስፖርት ኣገልግሎት ዘሎ ኣቲ ኣለኹ። ናይ ባጃጅ ሽፈራት ካዛይ ካታይ ወስዶም 5 ቅርሺ እንድሕብኻዮም 5 ቅርሻ ቆርጥም እናበልዋ ይትውልና። ይኹን ደኣሚ እዛ መልሲ ደይትምልስዋ ነገር ድብዙሕ ላቀየ መስለ ድኾነ ኣማኻትም ኢዶ እንደምንም ብኹም ቸንቻው ክስሙ ሓዙ። እስኻትም ግና ሃመን ብሓርፍ ድትውጎ ነገር ሓደ ሰብ 5 ቅርሺ እንድሕብኩም ይቅርታ፣ ኣነ ዝርዝር የለኝም። ድትውጓ ነገር ብዙሕ ሰብ ላቀየመ እዩ ድንህዝባኻትም። ኣቱም ተሳፈርቲ ተኾንኹም ለ ኣብ ኩስኻትም ወይ ቸንች ሓዙ ዝቆልዓ እንድሕ መልሲ ደይብሎ ኣምጣ ብኻ ስርባንገት ኣይትሓዝዎ ኢሎ። ዘገባኡ እዞ ናተና ባዕለ እዩ። ዜና ላቕረብኹም ጸንሖ ኣነ ማኛ የሸውየ ብኻልእ ዜና ንጋነየና። ጤና ይስጥልኝ። ሕዚ ዳብ ቀጥታ ስርጭት ክወስደኩም እየ። በሉ ዕዳ መስግነይ፣ ዕዳ መስግነይ ኣመድ ኣበኻ ሰብ ኢሉ ኣሎ። ዳብ ክወስደኩም እየ። ምሳና ኹናተዩ። እሺ፣ ድኻወርኻትም ተኸታተልትና፣ ኣንተ መቸም ተዓዝብኹም እነኹም፣ ወዲ ሰብ፣ በልዕ ኣሎ፣ ሰቲ ኣሎ፣ ትወልድ መቸም እሻ ይብል እዩ። ግን በልዕ ዳ መስግን፣ ዳ መስግን፣ ዳ መስግን ይኻል እዩ። እዚ በልዕ ዳ መስግን፣ ያው ንስኹም ትርእይዎም፣ በልዕ ዳ መስግን ደለ ኣብ ምንታይ እዮም እንዳንግንዮ፣ ያው ጨነቕና እንሆ። ዝሮ ዝሮ ግን ክልተ እንግዳታት፣ ጋሻታት ኣምፅአ እነኹ። እዞም ቆልዑ እዞም ሓደ በልዕ ዳ መስግን እዩ፣ ሓደ ካልኣይ በልዕ ዳ መስግን እዩ። መጀመርያ ዳምፅኦ ኣለኹም በልዕ ዳ መስግን እዩ። እቲ በልዕ ዳ መስግን ሕዘየ ክመፅእ እየ፣ ሕዚ ለምሳእ ነኾኑ። እሺ፣ ያው ዝርትር ኣለኹም ወደግም ዳምፃ ከለኹም በልዕ ዳ መስግን እኳ ኣሎ። በልዕ ዳ መስግን ኣብ ዝርትር ኣለኹም ወረየ ዝው ቀጥቀጥ ዳጉሎ ዳሞለታ ብቐደማይ ባውዳ ዓመት ዝበልዓ ጠልያ እዛ ዳስ ድየና። እቲ ድየናይ ግን በግዒ ይበሃል። ኣብዚ ብሓመታ መቸም ላኻት ማስየኩም እዩ። ብሓመታ በግዕ እዩ ድየናዮ። እንደውም ሕልሕል ትለሞጥዎ ብስረንጋይ ይበሃል። ዝሕልሕል ትብል። እዚ ትርለኹም ቦታ እዩ። እዞም ጎመን፣ ሰላጣ፣ ቆስጣ፣ ኣትክልቲ፣ ቲማቲም፣ እንታይ ዝኾኑ ዝበሃሉ እዮም። እዛቶም ኣብዚ ኣብቲ ድጌና እዩ። ሕዚ መቸም ዝቆልዓ ዙ፣ ሰብ ማተይ ጭፍለቐልና እንታይ ኢና ንብል፣ ድዝጋር ኢኻ ትምህፀኝ፣ ኣማኻደይ ፀሊ፣ ኣሙነ ዘመን ሰማያት፣ ሒደት፣ ፀባይ ገበራ ንብሎ። ሕዚ ለለ ብኽነ ቆቦ ብቐዳማይ ድበልዖ ብዕራይ እኒሆ። እስኪ ዝረሊ ሓደ ሽሕ ግዜ ዝረዮ እናኻዳ እሺ። እዚ ትረኽሞ ካብዚ ሕዚ ድንሆ፣ እዚ ሃምዚ ድንሆይ፣ እዚ ኣብዚ ድንሆይ፣ ብቐዳማይ ኮይዱ መርዓ እዩ ዝበሃል፣ ብሕቲ ብዕራይ ሙሉእ ኣብ ብሉቂ ኣበዋ እዩ ዝበሃል። ዝሮ ዝሮ ዝቆልዓ ዞ ግን በልዑ ኣመስግንሎ እዩ ዝበሃል። በልዑ ኣመስግንሎ። እዛቶም ትርለኹሞ፣ እዛቶም የቤት እንስሳ እዮም ብምሉኦም። ክትበልዑ የድለይ፣ ሕዛ ምድሪ ቅድማኻትኩም ደኣነ የድለይ። ሳላ ዝቆልዓ ዙ ትወድኦም እኒሆ ማለት እዩ። ስለዚ ዝቆልዓ ዙ ጎበዝ እዩ። በልዑ ድዝጋር ተመስገን ውሎ ማለት እዩ። ስለዚ ደይ ኣመስግነ ኸ መን እዩ ተወኹም ለለ ሕዚ ክመፅእ ተኸታተል እንበሎ። ሕዚ ካልኣይ ትመልሰ መፀ እነኹ። ትመልሰ ዝመፃእኽዎ እዚ ቆልዓ ዙ ትርለኹሞ እዩ መቸም። ያው ሞይቱ ኢሉ ነጉደው፣ ያው ቀራርስ እንዳ። ግን ቆልዓ መስኪን ደሞዝ ክንደድውሎ እዩ ሕዚ ንሪኦ። ምኽንያቱ እዚ ቆልዓ ሓደ ጠል ወዲ እንሆ። እዚ ጠል ግን እንዳበልዓት እዩ ዝውሎ፣ ኣጋይተ ስላሴ ሚያ እስኻትኩም ኢኹም ትፈልጥዎ መቸም። ስለዚ እዚ ጥንቸ ቆልዓ እረኻትሞ፣ ዲ 10 ካልኣይ ጥንቸ ሓፊዳ ጉዳ። እወ፣ ጠይቆዮ እንታይ ድበለ፣ ያነ እቲ ቆልዓ ይምጻዋ ክጭፍልቆ እየ ድበለ። ብምንታይ እዩ ዝጭፍልቆ እንድዒ። ዝሮ ዝሮ ግን እዘን ኣጣላያ ምልኣተያ እዚ ቆልዓ እዚ ተጠያቂ እዩ ብሕጊ። ንዓ ዝርግዝ። እዚ ትርደኹሞ እንታይ እዩ? ዓጽሚ። ሕዚ ቆልዓ ግን ካብ ኣስተዋጽኦ ተወኹም፣ ሕዚ ናይ ኢትዮጵያ ህዝቢ ደም ልገሳ ሁሎ። እዚ ለለ ዓጽሚ ልገሳ ትኾን ዶ? እዩ ማለት እዩ። ዝሮ ዝሮ። ስለዚ እዚ ቆልዓ እዚ ቦልዓ የመስግኒ። ትወልዕሉ ዕፈል ዕፈል። ኣበይ ኣትዩ ተወኻትም መንፈስ መንጎ ይባል። ብመንፈስ ያእሱ ብህን እዮም ግብዞም እኽለማይ። እቲ ጎሞ ንሰለዲ 30 የሉ። ለጣሊ ተወድእንሃ የለዩ። ዝሮ ዝሮ ግን ዝትርለኹም እዚ ሕዚ ቆርበት ያው መቸም ኣንላሸግርኒ እንሆ፣ መቸም ይቕረ እንብለ፣ ዳብ ስጋ ቤት የሎ። ተላኻትኩም ኣነ እኳ ኣነኻትኩም መስሐቕኒ ቅድማኻት እንዳነ። ዝሮ ዝሮ ግን ኣብ ስጋ ቤት እሞ ብዙሕ ሓዳናት ክንደይ ስጋ ቤት እናና ካዳውኽን ቅድመ ካዳ ኣነ ዳውኽን። ዋዝ ዊድ ነበረ ደግም ንስኻትኩም ለ ቦልዕኻትኩም ኣመስግኑ ኢዳ ካልዱኒ የብለይን። እዛ ቶን ነብረን ካዝዊ ካትዊ ዘናታተይ እዝጋርያ ይደርሳ።